ካብ ኤሪትሪያን ሚድያ ኔትወርክ ዜና እንሆ ፈለማ አርስታቶ ኤርትራውያን ተቀማጦ ካናዳ ቤልጂየምን ሆላንድን በዓል ናጽነት ሃገሮም ብልዑል ሓበን ጸቢሎም ኣብ ምምሕዳር ከባቢ ጽላለ ንስ ዞባ ለውጋዓን ሰባ መስመር ኤሌክትሪክ ተዘርጊሑ ኣብ ገማግም ንስ ዞባ ፈሮ ገረብ ሾራ ይትከላሎ ኣብ ዞባ ገዳርፍ ምስ ኢትዮጵያ ብዝዳወብ ከባቢታት ኣብ ሞንጎ ሓረስቶት ግጭት ተፈጢሩ ኢትዮጵያ ካብ ፈለግ ኒል ናይ ምጥቃም መሰላ ንምርግጋጽ ዲፕሎማሲያዊ ጻዕሪ ከተሕይል ይግባእ ተባሂሉ ኢትዮጵያ ግዳያት ኮሮና ቫይረስ ንምውሓድ ኣብ ልዕሊ ፍርያት ትንባኾ ቀይዲ ክግበር ጻውዒት ቀሪቡ አሜሪካ ምስ ዓለማዊ ውድብ ጥዕና ዝነበራት ዝምድና አቋሪጻ ዝርዝራት ይቕጽል ኤርትራውያን ተቀማጦ ካናዳ ቤልጂየምን ሆላንድን ጽምብል መበል 29 ዓመት ናጽነት ሃገሮም ንምክት ንስጎም ብዝብል ቴማ ብልዑል ሓበን አብዒሎም መሰረት ዝበጽሐና ሓበሬታ ኤርትራውያን ነበርቲ ቶሮንቶ ካናዳ ንመምርሒታት ምክልኻል ለበዳ ኮሮናን ቅጥዕታት ማሕበራዊ ምርሕሓቕን ብምኽባር ንመካይኖም ብባንዴራታት ኤርትራን ካናዳን ሸሊሞምን ኣማዕሪጎምን ኣብ ቀንዲ ጎደናታት ናይታ ከተማ ዑደት ብምግባር ንሃገሮምን ናጽነቶምን ዘለዎም ፍቕሪ አንጸባሪቖም ኣብ ብራሰልስ ቤልጂየም ድማ ኣባላት ኤምባስን ኣካየድቲ ሃገራውያን ውዳቤታትን ኣብ ተረኽቡሉ ኣጋጣሚ በዓል ናጽነት ተጸንቢሎም አምባሳደር ኤርትራ በአውሮፓዊ ሕብረት አቶ ነጋሲ ካሳብ ዘስማዕ ቃል ንህዝብን መንግስትን ኤርትራን ኃይልታት ምክልኻሉን ይሆና ድሕሪ ምባል ኣብ ዝተፈላለዩ ከባቢታት ዓለም ዝርከብ ኤርትራዊ በስተፈላለየ አገባባት ክገብሮ ዝቐነየ ጽምብላት መርኣያ ክብርና ጽነትን ሳላ ዝተኸፍለ ዋጋን ከም ዝኾነ ገሊጾም ኣብ ሆላንድ ድማ ስነ ጥበባውያንን ናይ ሚድያ አካላትን ማሕበራዊ መራኸቢታት ተጠቂሞም ብዝወሰድዎ መሰናዶ ህዝብና ኣብ ገገዝኡ ኮይኑ ነቲ ጽምብል ብድምቀት ከም ዘሕለፎ ካብቲ ቦታ ዝበጽሐና ሓበሬታ ኣነጺሮም ካውንስል ሃገረ ኤርትራ ኣብ ሆላንድ አቶ ሰሎሞን ምሓሪ ነቲ መደብ ኣብ ምድላው ንዝተሳተፉ ምስጋና ድሕሪ ምቕራብ የውሃንኡ ገሊጾም አምባሳደር ኤርትራ ሕብረት ኤውሮፓ አቶ ነጋሲ ካሳ ብግዱ ንመኸተ ኮሮና ዝተበገሰን ዝቕጽል ዘሎ ናይ ወፈያ መደብ መቐጸልታ ናይቲ ንዘመናት ዝተርኣየ ኤርትራዊ ናይ መኸተ ባህልን ክብርታትን ምዃኑ ብምጥቃስ ምስጋንኡ ገሊጾም ሓይሊ ኤሌክትሪክ ናብ ምምሕዳር ከባቢ ጽላለ ንስ ዞባ ለውጋዓን ሰባ ብምእታው ብምውሃድ ህዝብን መንግስትን ዝተጀመረ ዕማም ብጽቡቕ ይቕጽል ኣሎ እቲ ብራብዓይ ገጽ ፕሮጀክት ምዝርጋሕ መስመር ኤሌክትሪክ ናብ ገጠራት ሰላሰል ዘሎ መደብ ካብ ዓዲ ተኽላይ ንዝተበገሰ መስመር ኣስታት 64 ዓበይትን 85 ንኣሽቱን ዓድታት ብምትካልን ገመድ ኣብ ውሽጢ ዓዲ ብምዝርጋሕን ይዕመም ከም ዘሎ ነቲ ስራሕ ዝመርሕ ዘሎ ኢንጂነር መርሃዊ ይስሐቅ ጠቂሱ ኣብቲ ካላት ተሓፂሩ ዝጸንሐ ምእታው ቆጸርቲ ናብ መንበረ ኣባይቲ ይቕጽል ከም ዘሎ ገሊጾም እቲ መደብ ናብ ዓድታት ዴዳ ቀራና ኹዶ ሓበላን ኣኬትን ክቕጽል ምዃኑን ኣብ ውሽጢ 3 ወርሒ ከም ዝዛዘምን ድማ ገሊጾም ኣመሓዳር ንስ ዞባ ለውጋዓን ሰባ አቶ አብርሃም ሓጎስ ብወገኑ እቲ ብምትካል ዓንድታት ምዝርጋሕ ገመድን ምቅጣም ቆጸርትን ዘጠቓለል ዕማም ብጽቡቕ ከም ተሰላሰለ ብምብራህ ኣብቲ ስራሕ ተዋፊሮም ዘለዉ ኣባላት ሓይሊ ኤሌክትሪክ ኣመስጊኖም ኣብ ንስ ዞባ ፈሮ ከባቢ ኣፍታብ ዝርከብ ገማግም ባሕሪ ገረብ ሾራ ይትከል ኣሎ ሓላፊ ጨንፈር ሚኒስትሪ ሃብቲ ባሕሪ ኣብቲ ንስ ዞባ አቶ ሳልሕ ጻዕዳ ንኤሪና ብዛሃባ ሓበሬታ ዕላማቲ ብኣባላት ምርምርን መጽናዕትን ሚኒስትሪ ሃብቲ ባሕርን እናተመርሐ ዝሰላሰል ዘሎ መደብ ካብ ፍግረ መሬትን ብከላ ኣከባብን ንምክልኻልን ህይወታዊ ብዙሕነት ንምስሳንን ከም ዝኾነ ገሊጾም ኣብ ሚኒስትሪ ሃብቲ ባሕሪ ኣባል ኣሃዶ ፕሮጀክት ምርምርን ምክትታልን ገረብ ሾራ መንእሰይ ሳሙኤል ሃብታይ ብግዱ እቲ መደብ መቐጸልታ ናይቲ ኣብ 2013 ዝተጀመረ ፕሮጀክት ምዃኑ ጠቂሱ ብህዝቢ ንዝርአ ዘሎ ልዑል ተሳትፎ ሞጊሶም ገረብ ሾራ ንምፍራይን መዕቆብን ዓሳታት ምክልኻል ፍግረ መሬትን ካልእን ስለ ዘገልግል መጽናዕቲ ብምክያድ ኣብ ኩለን ደሴታትን ገማገም ባሕርን ዞባ ሰሜናዊ ቀይሕ ባሕሪ ብህዝባዊ ወፈራታት ከም ዝትከል ንምግባር መጽናዕቲ ብምክያድ ኣብ ኩለን ደሴታትን ገማገም ባሕርን ዞባ ሰሜናዊ ቀይሕ ባሕሪ ኣብ መጻኢ ብህዝባዊ ወፈራታት ከም ዝትከል ንምግባር መደብ ከም ዘሎ ተፈሊጡሎ ናብ ዜናታት ወጻኢ ክንሰግር
ኣብ ዞባ ገዳርፍ ምስ ኢትዮጵያ ብዘዳውብ ከባቢታት ኣብ መንጎ ሓረስቶት ብዝተፈጥረ ግጭት ወታደራት ኢትዮጵያ ዶብ ሰጊሮም ናብ መሬት ሱዳን ከም ዝኣተው ሚኒስትሪ ጉዳያት ወጻኢ ሱዳን ገሊጾም። ኣፈኛ ሰራዊት ሱዳን ኣቐዲሞ ኣብ ዝሃቦ ሓበሬታ ድማ በቲ ኣብ መንጎ ሚሊሻታት ኢትዮጵያን ወታደራት ሱዳንን ብዝተፈጥረ ግጭት 6 ሱዳናውያን ከም ዝሞቱ ገሊጹ ነይሮም። ብዛዕባ እዚ ሱዳን ዝሃበቶ መግለፂ ግና ብወገን ኢትዮጵያ ዛጊት ዝተዋህበ መልሲ የልቦን። ንዋንነት ናይቲ ኣብ ከባቢ ፈለግ ዓጥባራ ዝርከብ ልሙዕ መሬት ብዝምልከት ኣብ መንጎ ሓረስቶት ኢትዮጵያን ሱዳንን ብተደጋጋሚ ግጭት ከም ዝካየድ ዝፍለጥ እዩ። ኢትዮጵያ ካብ ፈለግ ናይል ክትጥቀም ንዘለዋ መሰል ንምርግጋጽ ዜናውን ዲፕሎማስያውን ስራሓት ከተሕይል ከም ዝግባእ ኢትዮጵያውያን ምሁራት ገሊጾም። ንሳቶም ንምስራሕ ህዳሴ ግድብ ንኽዛዘም ኣስታት 20 ሚታዊት ካብ ዝተረፈሉ ኣብዚ እዋን እዚ ብወገን ግብፂ ኣንጻር ኢትዮጵያ ዝቐንዐ ሓያል ጎስጓስ ይካየድ ምህላው ዝግለጽ። ገለ ካብቲ ዝግበር ዘሎ ጎስጓስ ሃገራት ዓረብ ኣብ ኢትዮጵያ ወፍሪ ከይገብራ ዝኽልክል ምዃኑ እቶም ምሁራት ብተወሳኺ ሓቢሮም። ህዳሴ ግድብ ናይ ኢትዮጵያ ናይ ህላዊ ሕቶ ይድሕር ምባል እቶም ምሁራት ዝተረፈ ስራሕ ናይቲ ግድብ ንምዝዛም ውሽጣዊ ውህደት ኢትዮጵያ ወሳኒ ምዃኑ ኣገንዚቦም። ህዳሴ ግድብ ኣብ ምምንጫው ኤሌክትሪካዊ ፀዓት ብዝህልዎ ኣበርክቶ ቁጠባ ኢትዮጵያ ከም መሓይሽ ትፅቢት ይግበር። ኮሮና ቫይረስ ንኣትከኽቲ ሽጋራ ዝያዳ ስለ ዝጥቅዕ ኣብ ኢትዮጵያ ንዝርአ ዘሎ ምስፍሕፋሕ ናይቲ ሕማም ንምቁፅፃር ኣብ ልዕሊ ፍርያት ትንባኾ ዝያዳ ግብሪ ብምውሳን ቀይዲ ክግበር ሰብ ሞያ ጥዕና ኢትዮጵያ ፃውዒት ኣቕሪቦም። መሰረት ሓበሬታቶም ሰብ ሞያ ኣብ ኢትዮጵያ ብዝሓት ከኽቲ ሽጋራ 5 ሚታዊት ማለት 3 ሚልዮን ክኸውን እንከሎ ልዕሊ 16,000 ሰባት ድማ ምትካኽ ሽጋራ ብዘስዕቦ ሕማም ይሞቱ። ሽጋራ ንስርዓተ ምስትንፋስ ብምጥቃዕ ንሕማማት መንሽሮን ኮሮና ቫይረስን ከም ዘቃልዑ ይዝገለጽ። ሓደ ብኮቪድ-19 ዝሓመመ ኣትካኽ ድማ ንኻልኦት 6 ሰባት ክልክም ከም ዝኽእል ኣብዚ መዳይ ዝተኻየደ መጽናዕትታት የመልከት። ኣሜሪካ ምስ ዓለማዊ ውድብ ጥዕና ንዝነበራት ዝምድና ከም ዘቋረፀትን ኣብ ልዕሊ ሰበስልጣን ቻይናን ሆንግ ኮንግን ድማ እገዳ ከም ዝበየነት ፕሬዚደንት ዶናልድ ትራምፕ ኣፍሊጦም። ኣሜሪካ ምስ ዓለማዊ ውድብ ጥዕና ዝነበራት ዝምድና ዘቋረፀት እቲ ውድብ ፀግዒ ቻይና ብምሓዝ ንኮሮና ቫይረስ ዝምልከት ዘድሊ ሓበሬታ ክህብ ከም ዘይከኣለ ምዃኑ እዩ ፕሬዚደንት ዶናልድ ትራምፕ ዝወቀስ። በዚ ፕሬዚደንት ትራምፕ ወሲድዎ ዘሎ ስጉምቲ ዓለማዊ ውድብ ጥዕና ዓመታዊ ካብ ኣሜሪካ ዝረኽቦ ዝነበረ ኣስታት $500 ሚልዮን ሓገዝ ክስእን ምዃኑ እዩ ዝግለጽ። በዚ ኣጋጣሚ ኣሜሪካ ምስ ዓለማዊ ውድብ ጥዕና ንዝነበራት ዝምድና ከተቋርጽ ምውሳና ዳግመ ግምት ክትገብረሉ ኤውሮጳዊ ሕብረት ፀዊዑ ኣሎ። ብዘይካዚ ኣሜሪካ ኣብ ልዕሊ ሰበስልጣን ቻይናን ሆንግ ኮንግን እገዳ ገይራላ። ኣሜሪካ ነዚ ስጉምቲ ትወስድ ዘላ ቻይና ኣብታ ኣካል ላዕላዊ ግዝኣት ቻይና ምዃና ትገልጻ ሆንግ ኮንግ ዝትግበር ሕግታት ሃገራዊ ድሕነት ድሕሪ ምጽዳቓ እዩ። ናይ መወዳእታ ዜና ኣብ ኣሜሪካ ከተማ ሚኒያፖሊስ ብምኽንያት መቕጣል ኣፍሪቃዊ ኣሜሪካዊ ጆርጅ ፍሎይድ ሳልሳይ መዓልቱ ዝቐጸለ ህዝባዊ ናዕቢ ንምህዳእ ኣብታ ከተማ ሕላፍ ሰዓት ተኣውጆ። ጆርጅ ፍሎይድ ብ4 ጸዓዱ ፖሊስ ከም እተቐትለ ዘርኢ ቪድዮ ድሕሪ ምዝርግሑ ብዙሓት ኣሜሪካውያን ነቲ ዓሌታዊ ተግባር ብምቋም ኣብ ከተማ ሚኒያፖሊስ ብርክት ዝበሉ ኣብያተ ንግዲ መደበር ፖሊስን ትካላት መንግስትን ኣቃጺሎም እዮም። ብተወሳኺ እቲ ኣብ ከተማ ሚኒያፖሊስ ጀመረ ናዕቢ ብምስፋሕ ንምቕታል ጆርጅ ፍሎይድ ዝቃወም ሰላማዊ ሰልፊ ከም ዋሽንግተን፣ ኒውዮርክን ኣትላንታን ኣብ ዝኣመሰላ ዓበይቲ ከተማታት ኣሜሪካ ክካየድ ከም ዝወዓለ ማዕከናት ዜና ቃሊሐን። ኣብታ ከተማ ንዝተፈጥረ ናዕቢ ንምቁፅጻር ተወሳኺ ሓይሊ ፖሊስን ሰራዊትን ናብታ ከተማ ከም ዝለኣኸ ድማ ፕሬዚደንት ዶናልድ ትራምፕ ኣፍሊጡሎም። እዚ ኤርትራያን ሚድያ ኔትወርክ እዩ። ዝኸበርኩም ተኸታተልቲ ኤሪትራያን ሚድያ ኔትወርክ ዜና ቅድሚ ምፍጻም ኣርስታቱ ክደግመልኩም። ኤርትራውያን ተቐማጦ ካናዳ፣ ቤልጅየምን ሆላንድን በዓል ናጽነት ሃገሮም ብልዑል ሓበን ጸቢሎም። ኣብ ምምሕዳር ከባቢ ጽላለ ንኡስ ዞባ ለውጋዕ ዓንሰባ መስመር ኤሌክትሪክ ተዘርጊሑ። ኣብ ገማግም ንኡስ ዞባ ፈሮ ገረብ ሾራ ይትከል ኣሎ። ኣብ ዞባ ገዳርፍ ምስ ኢትዮጵያ ብዝዳወብ ከባቢታት ኣብ መንጎ ሓረስቶት ግጭት ተፈጢሩ። ኢትዮጵያ ካብ ፈለግ ኒል ናይ ምጥቃም መሰላ ንምርግጋጽ ዲፕሎማስያዊ ጻዕሪ ከተሕይል ይግባእ ተባሂሉ።
ኢትዮጵያ ግዳያት ኮሮና ቫይረስ ንምውሓድ ኣብ ልዕሊ ፍርያት ትንባኾ ቀይዲ ክግበር ጻውዒት ቀሪቡ ኣሜሪካ ምስ ዓለማዊ ውድብ ጥዕና ዝነበራት ዝምድና ኣቋሪጻ